ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ኢለንኦ። ንሱ ግና ኣብ ክንዲ ብኣጋ መልሲ ዝህበን ሕስይስይ ብምባል ግዜ ቀቲሉ። ማንጁስ እንታይ ከም ዝሓሰበ ንኻስትሮ ኣንቃዕሪሩ ይጥምቶ ነይሩ። ከም ብሓድሽ ናብተን ሰበይቲ ጠሚቱ ኸኣ ድንን ኢሉ። ካስትሮ ልቡ ኣብ ክልተ ተኸፊሉ። ንዝናፍቓ በዓልቲ ቤቱን ንፍቅርቲ ወላዲቱን ክርኢ ባህጊ እኳ እንተነበሮ፣ ከም ተጋዳላይ መጠን እንታይ ከም ዘጋጥሞን ናበይ ከም ዘብልን ስለ ዘይፈልጥ፣ ንገለ ካልኢታት ዝን ድሕሪ ምባል፣ ናይ ገድሊ ነገር እሞ እንታይ ይፍለጥ ኮይኑ እቲ ኣደይ መብራት? ሎሚ ኣብዚ ኣለና፣ ጽባሕ ድማ ኢሉ ዘረብኡ ጀሚሩ። ዘረብኡ ከይወደአ፣ ኣንታ እዞም ተጋደልቲ ክንደይ ትጭክኑ! ከመይ ኢሉ እዚ ፍቕሪ ወላዲ ርሒቑኩም ዘሎ? እዋይ፣ በስመ ኣብ ወወልድ መንፈስ ቅዱስ! ስለ ወለድኹም ኣይኮንኩም እንዲኹም ትጋደሉ ዘለኹም? ወይለከ! ክብላ ኮሊፈንኦ። ኖ፣ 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 ብኸምኡ ይትረድኦ ኣደይ መብራት። ፍቕሪ ወለድና ስድራ ቤትና እንተዘይነብረና፣ ፍቕሪ ሃገር ኣይምሓደረናን። ኣነ እኮ ኣደይ ሸምጊላ እያ። ሮዛ ኸኣ ንበይና ክትመጽእ ክጽግማ ይኽእል እዩ። ኣነ ድማ ናብ ዘብሎ ስለ ዘይፈልጥ፣ ንኸንቱ ከይደኽማ ካብ ዝብል ሓሳብ እየ እምበር፣ ክርእየን ማሕጸል እየ። ዝብል ናይ ቀልዓለም መልሲ ድሕሪ ምሃብ፣ ኣሃዱ ሓቢሩ ተፋኒወን። ልብ ወለድ ዛንታ ሮዛን ሰሌን መበል 43 ክፋል። ኖ፣ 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 ብኸምኡ ይትረድኦ ኣደይ መብራት። ፍቕሪ ወለድና ስድራ ቤትና እንተዘይነብረና፣ ፍቕሪ ሃገር ኣይምሓደረናን። ኣነ እኮ ኣደይ ሸምጊላ እያ። ሮዛ ኸኣ ንበይና ክትመጽእ ክጽግማ ይኽእል እዩ። ኣነ ድማ ናብ ዘብሎ ስለ ዘይፈልጥ፣ ንኸንቱ ከይደኽማ ካብ ዝብል ሓሳብ እየ እምበር፣ ክርእየን ማሕጸል እየ። ዝብል ናይ ቀልዓለም መልሲ ድሕሪ ምሃብ፣ ኣሃዱ ሓቢሩ ተፋኒወን። ሮዛ ካብ ከረን ካብ እትምለስ ኣትሒዛ ቀሲና ዝሓደረትሉ መዓልቲ ነይሩ ክበሃል ኣይከኣልን። ስለ ዝኾነ ንወይዘሮ ገብርኤላ፣ ኣንቲ ማማ፣ በጃኺ ሓንቲ መዓልቲ ናብዛ ግንባር ደቀምሓረ ትበሃል ቦታ ብጽሕና ዘይንቐብጽ። እናበለት ካብ ምጭቕጫቐን ዓዲ ውዒላ ኣይትፈልጥን ነይራ። ወይዘሮ ገብርኤላ ብዛዕባ እቲ ቦታ ጽቡቕ ኣፍልጦ ስለ ዝነበረን ግና፣ ኣንቲ ሮዛ ጓለይ፣ ሰለሙን ዘለዎ ቦታ ከየጣለልና እሞ ናበይ ገጽና ኢና ንኸዶ? ደሓር ከኣ ሰብ መሪሑና ክኸይድ እንተዘይኮይኑ፣ ንበይንና ናበይ ኢና ከነብል? ከምዛ ናይ ከረን በተግ ኢልና እንተኸድና፣ ኣደዳ ኮንቱ ድኻም ከይንኸውን እኳ እዩ ስክፍታይ እዛ ጓለይ። ስለዚ ገለ ፍንጪ ክሳዕ ንረክብ ቁሩብ ዓቕሊ እንተትገብሩ ጽቡቕ ነይሩ። ኢለን ምስ ኣደዓዓስኣ፣ ዶክተር ኣብርሃም ከኣ ግንባር ደቀምሓረ ክበሃል እንከሎ ሰፊሕ ቦታ ምዃኑ ምስ ኣረድኣ፣ ንገለ ሰሙናት ተዓጊሳ። ብኸምዚ ሰሙን ብሰሙናት፣ ወርሒ ድማ ብኣዋርሕ እናተተክአ ብዝኸደ መጠን፣ ሮዛ ብዛዕባ ህላወ በዓል ቤታ ተስፋ ክትቆርጽ ጀሚራ። ለይቲ ንሰለሙን ክትዝክሮ እንከላ ዝተሰውአ እምበር ብህይወት ዘሎ ስለ ዘይመስላ፣ ንብዓታ ጀረብረብ ተብሎ ነይራ። ንበይና ሓያል ድሕሪ ምንባዕን ምትካዝን ድማ መጽሓፍ ቅዱስ ካብ ተመዛዚ ኣውጺኣ ብምንባብ ንኣእምሮኣ ኣረጋጊኣ ክትድቅስ ትፍትን። እቲ ህይወት ብኸምዚ ክቕጽል ጸኒሑ፣ ሓደ ሰንበት ረፋድ ቡን እናሰተያ እንከለዋ ሃንደበት ደወል ማዕጾ ጭር ኢላ። ነዊሕ ጠፊአን ዝነበራ ጋሻ ድማ ተቐልቂለን። ሰበየት ኣለኽን ዶ? እናበላ ኣደይ መብራት ተሓዊሰነን። እዋይ ኣትን መብራት መሓዛይ፣ ሓማትክን ክንደይ ኮን ትፈትወክን። ኣብዛ ኣወል ቡን ኣርኪብክናና። ዋይ ንዕነስከ ንዕነ እተዋ። ኢለን ስዒመነን ወይዘሮ ገብርኤላ። ኮፍ በላ እስኪ፣ በዚያ ንዕነ ኮፍ በላ። እዋይ ኣንትን ናይ ደሓን ደኣ ህልም ኢልክን ቀኒኽን። እዋ ኣብ ቤተ ክርስቲያን ምስ ሰኣንኩኽንሲ መብራት መሓዛይ እምበር ዶ ደሓን እየን ኢለ ኻን ተሻቒለ እየ ቀንየ። እናበላ ኣወል ቡን ቀዲሐናለን። ሮዛ ናይ እዝግሄር ሰላምታ ጥራይ ሂባተን ውራይ ቡና ገይራ። ንሰለሙን ዘኪራ ክትጭነቕ ስለ ዝሓደረት ኣብ ናይ ገዛእ ርእሳ ዓለም እያ ነይራ። ወይዘሮ መብራት፣ ዋይ ምጽላእ ነይብለይ ጓል ገብረኣብ። ወረ ኸበክን ግዳ ጽምበላ። ኣብ ዝሓለፈ ቅንያት ሃንደበት ደሃይ ወደይ ምስ ረኸብኩ ንሰብ ከይነገርኩ ብቁጽ ኢለ ናብ ደቀምሓረ ከይደልክን። ቅድሚ ትማሊ ኸኣ ካብኡ ተመሊሰ። ዋይ ዶ ትብላኒ መብራት እኮ ብፍጥረትክን ዕውቲ ኢኽን። እንታይ ደኣ ዘይሓበርክና ንጓለይ? ምሳኽን ምኸና እንዶ ነይርና። ዋእ ወድኽን ዘለዎ ቦታ ከይፈለጥክን እሞ ናበይክን ክትከዳ? ናይ ከረን ኣይኣኸለክን እንዶ? ደሓር ከኣ ጠፊኡክን ዶ? ዋእ ንኣወጅካ መዓስ ይኽየድ ኮይኑ? ንሱ ጽቡቕ ኣለኽን። መገሻ እሞ ኸመይ ነበረ መብራት? እዋይ ድኻም እኮ ቦለይ ገብርኤል ሓውተይ። ትማሊ ሰብነተይ ተኸራቲሙ ፈለኽ ምባል እየ ስኢነ ውዒለ። ሎሚ ግን ኣንጊሀ ብምትሳእ ገብርኤላ መሓዛይ ብስራት ከየስማዕክወን ኣይውዕልን እየ ኢለ እናሃለኹልክን ብስነይ ከተፍ ኢለ። ክትሕጎሳ ኸኣ ሰለሙን ወድኽን ኣብዚ ግብሪ ረኺበዮ። ክብላ ኣበሲረናን። ወይዘሮ ገብርኤላ፣ ዋይ ኣቲ እንታይ እየን ዝብላ? ዋይ ብስራትክን ይጥዓም። ንሰለሙን ወደይ ብሓቂ ረኺብክንኦ? ዋይ። ክብላ ብታሕጓስ ብድድ ኢለን። ሮዛ ሕልሚ ኮይኑ እናተሰምዓ ኣብ ዝነበረቶ ፈዚዛ ተሪፋ። ወይዘሮ ገብርኤላ ኣእዳወን ዘርጊሐን፣ ኣንታ ሚካኤል ሊቀ መላእክት፣ ጸሎተይ ሰሚዕካኒ። ሰለሙን ወደይ ብሓቂ ብህይወት ኣሎ። ደጊም ሞት ከም ኣዳም፣ ሞት ከም ኣዳም። ኣንቲ ነድየ መብራት፣ ናይ ብሓቂ ሰሎሙን ብህይወት ኣሎ። ናይ ብሓቂ ኣሎ ብህይወት ሰሎሙን ሓወይ። ውይ ተመስገን፣ ውይ ተመስገን፣ ውይ ተመስገን ኣምላኽ። ውይ ኣምንን ተመስገን። ኣበይ ቦታ ኣሎ? ኣበይ ቦታ ኣሎ ደይ መብራት? ክብላ ምስ ሰምዓተን ናይ ምድፍናቕ ንብዓት ጸረር ኣቢላ። ኣደይ መብራት ከም ዝነብዐት ምስ ተዓዘባ፣ ዋይ ጓል ገብረኣብ፣ ነዚ ክርኢ ድየ መጽየ? ዘይወዓለ ኣክንዲ ሰሓቕ እልልታንሲ ንብዓት። ዋይ ኳዕ ከምዚኣ በለት፣ ከምዚኣ በለት፣ ኳዕ ከምዚኣ በለት፣ ከምዚኣ በለት እናበልኪ ኩድድ እምበር ወይለከ ዘይነበረ። እናበላ መንኩበን ሰቐጥቀጥ ኣቢለን ናይ ሳዕስዒት ምልክት ብምርኣይ፣ ቦቕቦቕ ኮይና እንዳ ኣላ መብራተይ፣ ፈትያ መዓስ ኮይና? መሊሰን ወይዘሮ ገብርኤላ ኩርሰን ኣጣጢሐን ኣብ ፊት ኣደይ መብራት ኮፍ እናበላ፣ ኣበይ ደኣ ረኺብክንኦ? ዋይ፣ ጥዕንኡ ኸ ከመይ ኣሎ? ዕድልክና ጸቢቕዎ እምበር ኣይምተራኸብናን ኔርና። ናይ ኣጋጣሚ ነገር ኮይኑ ግን ንወድተን መካይድተይ ክንረክብ ካብ ደቀምሓረ ሓራር ቡን ጥራይ ለኺፍና ብለክን ምስ ተበገስና፣ ምስክነይቲ ጥዕና ስለ ዘይነበረን ኣብ ዓዲ ኣርዓዳ ንውዓል ኢለን ወጠጥ ይብላኒ። ክንረኽቦ ግዲ ኢልና ንኺድ ደኣ ቀሪብና ኢና፣ ሓቦ ግበራ ኢለ ኣቕቢጸየን። ደሓርሲ ኣደንጊጸናኒ እኳ። ብዝኾነ ገፈፍ እናበልና ናብ ዝግብ እትው ክንብል፣ ወድኽን ከኣ ምስ ሓደ ንእሽተይ ተጋዳላይ ናብቲ ድፋዕ ዝብልዎ ክኸይድ ጎፍ ንጎፍ ትርኽብ ኣቢልናልክን። ዋእ፣ ምስ ገበታ ጭሕሙ እሞ ከመይ ኢለ እየ ከለልዮ? ቁምጣ ስሪኡን ዕጥቁን ምስ ረኣኹ ካን ሃነን ኢለ። ክንሓቶም ኢልና ደው ምስ ኣበልናዮም ግን በዘራርብኡን ብመኻፍቲ ኣፉን እለት ቆብ ኣቢለዮ። ብምባል ኣብ መገሸአን ዘጋጠመን ኩነታት ብዝርዝር ኣዕሊለነን። እዋይ፣ ኣንቲ ንዓቢሩ ዶ? ቁሩብ ደኣ እንታይ በለክን? ዋይ፣ ካበይ ዝመጸ ምዕባር! ዘይንሕና ኢና ናይ ወላዲ ነገር ኮይኑ ዝፈለጥና ዘይብልና፣ ጥሜትን ጽምእን ተወዲኦም ይህልዉ፣ ዓሪቖም ይኾኑ እናበልና ነብሰ ስጋና ንውድእ ዘለና እምበር፣ ንሳቶምስ ቅጭጭ እኳ ኣይበሎምን። ግርም ክብለክንሲ፣ እቶም ጦር ሰራዊት ኣብዛ ጥቕኦም ከለዉ፣ ኣይግዳዱ ሆይ ኣይግዳዱ፣ ሳሕል ዝዓዱ እናበሉ ክደርፉን ክስዕስዑን ካንሰለም ከየበሉና ሓዲሮም። እዋይ፣ ሰሎሙን ወድኽን እሞ ዓይኒ ጸላኢኡ ይደፈን፣ ክንዲ ፈልጺ ይኸውን ዳናግኡ ጽቡቕ ኣሎ። ኣየባት ዕጥቂ ከጸብቐሉ። ከረን ከም ዝበጻሕክን ከኣ ሓቢረዮ እየ። ኣዴኻን ሰበይትኻን ጽቡቕ ኣለዋ። ሕጂ ግን ከይወዓላ ክሓድራ ክሪኣኻ ክመጻ እየን ኢለዮ ስለ ዘለኹ፣ ግዜ ከይቀተልክን ጥራይ ተበገሳ። መብራት መሓዛይ ብቐደምክን ቁም ነገረኛ እንዲኽን። ንዓናስ እምበር ኣብዛ ጥቓና ከሎ እዩ ተሓቢኡና ነይሩ። ብዓንተቦ እዝግሄር ዘይሓሰቦ ዶ ይሰልጥ ኮይኑ? ኣምላኽ ጥዑም ባዕሉ እዩ ናብታ ዘለዋ መሪሑ ወሲድክን። ዋይ፣ ሳላ ዕድልክን እምበር ወሪድና ኣነ እንታይ ገይረ? በላ ክኸይድ ሕጅስ። ኢለን ብድድ ኢለን ኣደይ መብራት። ዕላለን ዘይጸገበቶ ሮዛ። እውይ፣ በጃኽን ቁሩብ ዕላና፣ ናበይ ተሃዊኽክን? እናበለት ብጉንቦ ኢደን ሒዛ ምኻድ ከሊኣተን። ንዋዛ ውዒለን ስለ ዝሓድራሉ። እዋይ፣ ሕጅስ ግደፍኒ ሮዛ ጓለይ። ሳዕስዕ እሞ ሓዳርካ ኣይትረስዕ ተባሂሉ እንድዩ። ሕጂ ግን ናይ ገድሊ ነገር ፍሉጥ ስለ ዘይኮነ እዛ ጓለይ፣ ሒናኺ ወቢእኪ፣ ተቖኒንክን ተዃሓሒልክን፣ ንሰብኣይኪ የድልዮ እዩ ዝበልክዮ ነገር ሒዝክን ከይርሓቑ ከሎ ቀርቅብ ኣብልዮ ኢኺ። ኢለን ምስ ኣስሓቐን። በላ ኸይደ ደሓን ዋዕላ ጥራይ። ኢለን ተፋንየነን። ዝብገሳሉ መዓልቲ ክሳዕ ዝኣክል፣ ሮዛ መዓልቲ ምኻድ ኣብይዋ ሰንፈላል ኮይና ቀንያ። ቀትሪ ኣብ ስራሕ ይኹን ኣብ ገዛ ንሰሎሙን እናዘከረት ክተስግል እንከላ፣ ለይቲ ድማ ብሕልሚ ምስኡ ትሓድር ነይራ። ኣብ ከምዚ ኩነታት፣ ኣብ ድሮ ዝብገሳሉ ዓርቢ መዓልቲ፣ ሮዛ ኣብ እንዳ መሻጢት ስለ ዘምሰየት፣ ድንጉይ ኢላ ንገዛ ተመሊሳ። ድሕሪ ድራር፣ ምስ ሓማታ ሕምባሻ ክስንክታ፣ ሽኮር፣ ቡን፣ ካልእ ቀንጠመንጢ ክቆጻጸራ፣ ንመገዲ ዝኾነ ምግቢ ከዳልዋን ንሰሎሙን ዝማልኣሉ ክዳውንቲ ክጥርንፋን ስለ ዝደንጉያ፣ ዳርጋ ፍርቂ ለይቲ ምስ ኮነ እየን ደቂሰን። ንጽባሒቱ ንግሆ ሰዓት 6 ድማ ንወይዘሮ ገብርኤላ ሰብኣይ ንዕልተን ዝብጽሕወን ኣቶ በራኺ መሪሖመን ዘዘንቢለን ተሰኪመን ብሸነኽ ዓዲ ራእሲ ወጺኤን። ንግሆ ምድሪ ቁሪ እናተቐፍቀፋ ቁሩብ ምስ ተጓዕዛ፣ ብማዕዶ ተፍትሽ ዘካይዱ ወተሃደራት ርእየን ኣብ ብሎኮ ከም ዝበጽሓ ተገንዚበን። ሮዛ ናብ ከረን ኣብ ዝኸደትሉ እዋን፣ ብዘይካ ተሪር ተፍትሽ ዝኾነ ምግብዕባዕ ስለ ዘይረኣየት፣ ብዙሕ ኣይተሰከፈትን። ኣቶ በራኺ ግና ክትተኣማመን ስለ ዝደለይዋ፣ ኣጆኺ እዛ ጓለይ፣ ቀጥ በሊ ኢኺ። ከምታ ዝመኸርኩኺ እንተ ጌርኪ ጸገም ዝበሃል የለን። ካልእ ዘረባ ናበይ ሕደግዮ። ክብሉ ኣተባቢዖማ። ፍርሒ ዝተሓወሶ ኣቓልቦ ወይዘሮ ገብርኤላ ናብቶም ካብን ናብን ኣስመራ ዝተሓላለፍ ዝነበረ ሰብ ዝፍትሹን ዘጋፍዑን ዝነበሩ ወተሃደራት ቀኒዑ ነይሩ። ኣብ ጥቓኦም ምስ ቀረባ ብውሽጠን፣ ኣንታ ሚካኤል ሊቀ መላእኽቲ፣ ባዕልኻ ትፈልጥ። ኢለን ኣብ ቅድሚኤን ተገቲሮም ንዝነበሩ ክልተ ወተሃደራት እናጠመታ። ከመይ ሓዲርኩም ዞም ደቀይ? ጸበል ናይ ገብርኤል ዶ ክትጥዕምዎ? ኢለን እናቀባጠራ ንእሽቶ ቆሪሰን ድሕሪ ምጥዓም ድጋም ሕምባሻ መጢወንኦም። ጎሽ እናቴ፣ ገብርኤልስ ጥዋት። ኢሎም ሕምባሾም እናጎመዱ ከለዉ፣ ካብኣቶም ቁሩብ ፍንትት ኢሎም ዝነበሩ ካልኦት ወተሃደራት ንሮዛ ምስ ረኣይዋ፣ ገንቢ ከም ዝረኣዩ ኣዛብእ ዕጉግ ኢሎማ። ኣቓልቦ ናይ ወተሃደራት ከይትስሕብ ተባሂሉ፣ ናይ ዓበይቲ ኣንስቲ ዝመስል እርግ ኢሉ ጀለብያ ተኸዲና፣ ጸጉራ ብጸሊም መንዲል ክትጥቕልሎ እንከላ፣ ኣእጋራ ድማ በቲ ሓደ ንሕኛኣ መሸፈኒ ክኾናን ከም ፈውሲ ቁሪ መታን ከገልግላን ብኻልሲ ሸፊናቶ ነይራ። እቶም ወተሃደራት ግና ርእይ ከብልዋን ሃነን ክብሉን ቅጽበታዊ ነይሩ። ካብኣቶም ርሕቕ ኢሉ ብማዕዶ ንኽልተ መንእሰያት ከዋጥር ዝጸንሐ ሓላፊኦም ዝመስል ከብዳም ጥፍንቕ ዝበለ ወተሃደር ንሮዛ ርእይ ምስ ኣበላ ኣቓልቦኡ ስለ ዝሰሓበት ንበይኑ መታን ክብሕታ ብቕልጣፈ ናብኣ ገጹ ሰጒሙ። ኣብ ጥቓኣ ንዝነበሩ ወተሃደራት፣ ወዴት ስራችሁ አንተ እንዴ? ኢሉ ብምቑጣዕ ኣርሒቕዎም። ኣዘራርብኡ፣ ግዝፉ፣ ጽልሙ ኣመና እዩ ዘፍርሕ ነይሩ። ወዴት ነሽ ቆንጂት? ክብል ሓቲትዋ፣ በተን ገልሓጣት ኣዒንቱ ካብ እግራ ክሳዕ ርእሳ ኣተኲሩ እናጠመታ። ሮዛ ከምዛ ዘይሰምዓቶ መልሲ ከይሃበቶ ትም ብምባል፣ ኣቶ በራኺ ከም ዝሓበርዋ ኣዒንታ ሰለምለም ጥራይ ኣቢላ። ሽዑ ወይዘሮ ገብርኤላ ኣብ መንጎ ብምእታው፣ ነቲ ዘይምሕር ኣራዊት ዝመስል ሃዝራጥ ሓለቓ ብኢዱ ሒዘን፣ ካብኣ የድሕንካ ዘወደይ፣ ሕምምቲ እያ፣ ሕምምቲ እያ። ሕጂ ኸኣ መን ይፈልጥ እንተ ተመሰለላ ኢልና ኢና ናብዚ ማርያም ፍቓይሕ ዝብልዎ ማይ ጨሎት ከነሕጽባ ንኸይድ ዘለና። ገብርኤል ይሓግዝኩም፣ ይመሰለላ ኢልካ ጥራይ መርቐና። ኢለን እናተመሻኸና ካብ ዘንቢለን ርብዒ ስላም ሕምባሻ ምስ ኣቐበልኦ፣ ወይ ጉድ! ይቺ የምትመስል ቆንጆ እንዴት እንደዚህ ትሆናለች? ወይ የአምላክ ቁጣ! በጣም የሚያሳዝን ነገር ነው። ለመሆኑ ምን ነካት ይባላል እማማ? ክብል ተወኪስወን ቆላሕትኡ ካብ ሮዛ ናብ ወይዘሮ ገብርኤላ እናሰደደ። ኣቶ በራኺ ናብኡ ቅርብ ኢሎም፣ እንታይ እሞ ፈሊጥና እንታ ወደይ? እንሀልካ ካልኣይ ሰሙና ኮይኑ መጽእ ኢላ ኣፋ ድጉም ኢላ። ብዓንተብኡ እውን ብዙሕ ጥዕና ኣይነበራን። ኣምላኽ ምሕረት ኣዝዘላ ኢልካ ጥራይ ኣፋንወና። ኢሎሞ ነቲ ጨዓ ዝመስል ገበታ ጭሕሞም እናወጠጡ። ንዘረብኦም ድሕሪ ምስማዕ ሕስይስይ እናበለ፣ በሉ እስቲ ገብርኤል ይማራት፣ ወንበዴዎች እንዳያገኟችሁ ግን ጠንቀቅ በሉ። ህመምተኛ ብትሆንም ይችም የትመስል ቆንጆ እንደማያውቋት እርግጠኛ ነኝ። ሙሉጭ ያሉ አረመኔዎች ናቸው። ኢሉ ናብቶም ኣቐዲሙ ክሓቶም ዝጸንሐ መንእሰያት ገጹ ሰጒሙ። ወይዘሮ ገብርኤላ፣ ተመስገንካ ኣምላቸይ፣ ሓጢኣትና ኣይትጸብጽበልና። ደጊም ካብዞም ኣራዊት ተገላጊልና ኣለና። ኢለን ብትሑት ድምጺ መሬት ተንኪፉ ዝነበረ ነጸለአን ንላዕሊ እናሰብሰባን ንሮዛ ብኢደን ክትስጉም እናመልከታላን። ኣምላኽ ናይ ልቢ እዩ ዝርኢ ገብርኤላ። እዞም ርጉማት ዘርኢ ሕምምቲ እያ ኢልና እንተዘይነእምኖ ኣይ ንላዕሊ ንታሕቲ ምገበሩና ነይሮም። መዕለሊ ክኾነናሲ ብኣምሆ ኣብ እንዳ ቀረባ ቤተሰብ ጸበል ክጥዕም ኢለ ከይደልኪ። ንዘረባ ዘረባ ኣምጽኦ ከም ዝበሃል እዞም ጦር ኣብ ብሉኮተ ዝገብርዎ ዘለዉ ግፍዒ ምስ ተላዕለ ሓደ ወዲ ዓድና ቅድሚ ሳልስቲ ሓንቲ መንእሰይ ምስዞም ተጋድሎ ሓርነት ዘለዉ ሓዋ ክትርኢ ናብ መንደፈራ ትኸይድ ንዝነበረት መንእሰይ ነገራ ስለ ዝደለይዋ ክትውንብዲ ኢኺ ትኸዲ ዘለኺ ኢሎም ካብ መኻይድታ ከም ዘትረፍዋ ኣዕሊሉና። እዋ ክትጽብቕከ ሚለን እያ ትመስል ነይራ ኢልዋ። እዋይ እቶም መካይድታኸ ሓዲጎማ ኸይዶም ማለት ድዩ? ክንደይ ይሓስሙ ደቀይ። ሓቲተን ወይዘሮ ገብርኤላ ህውኽ ኢለን። ኣይፋሉን፣ እቶም ሰባት ኣብ መገዲ ኣጓኒፋቶም እምበር መኻይድታ ኣይነበሩን። ለሚኖም ምስ ቀበጹ ግን መገዶም ቀጺሎም። መስክነይቲ ንምሸቱ ዝፈልጥዋ ሰባት ንበይና ምስኣቶም ርእዮማ ነይሮም። ንስድራኣ ክሳዕ ዝነግሩላ ግን ሙሉእ መዓልቲ መጻወቲ እቶም ተካላት ጦር ሰራዊት ኮይና ሓዲራ። እዋይ! እንታይ ኢና እሞ ክንዛረበሉ? መዓንጣ ከብድኻ ዝቐርጽ ነገር ኢልዎ። ኣብ ኣስቢዳለ ደቂሳ ቀንያ ነይራ። የግዳስ ኣኺልዋ ኣእምሮኣ ተዘናቢሉ፣ ክሳዕ ሕጂ ናብ ቀልባ ክትምለስ ኣይከኣለትን ኢሎማ ብል ነይሩ። ወይዘሮ ገብርኤላ ብዝሰምዖ ዛንታ ብምሕዛን፣ ኣንታ ኣምላኽ፣ እንታይ ዝበሉ ፍጥረት ኣዳም ዘይብሎም ኣረሜናት እዮም እዚኣቶም? ወይ ጓል ኣንስተይቲ ትረኽቦ ግፍዒ! መስጣ ኣባ የውርደሎም ዞም ርጉማት ዘርኢ። ኣየ። ኢለን ሮዛ በቲ ዝሰምዓቶ ልብኻ ዝትንክፍ ዘረባ ሙሉእ ሰብነታ ኣንፈጥፈጠ። እዋ፣ ከመይ ኢሎም ከምኡ ዓይነት ጭካነ ይፍጽሙ? በስመ ኣብ። ወሲኻ፣ ከሎ ገና ዘይዕለልኩኽን ንስኺ ከይትስንብዲ ኢለ እምበር፣ እዚኣቶም እንታይ ዘይገብሩ ኣቦኺ? እዋይ! ሓቅኺ ኢኺ ክትግረሚ። ምኽንያቱ ክንደይ መፈጠርካ ዘጽልእ ግናይ ታሪኽ ከም ዘለዎም ኣይትፈልጥን ኢኺ። ብዝኾነ ሮዛ ጓለይ ኮርዒዳ ኢኺ። ኣይሓመቕክን፣ ኣዕዊትክና ኢኺ። እምበር እዞም ዝረኣኽዮም ካብ ፍጥረት ኣዳም የብሎምን። ኣራዊት ሓይሽ ካብኣቶም። ስጋኺ። ኣውራ ኣውራ እኳ ከም ገለ ዘረባ ከይመልቆኒ ጥራይ እየ ዝፈርሕ ነይረ። ልዕሊ ኩሉ ግን እቲ ገዚፍ ከርናፍ ሰብኣይ ናባይ ገጹ ምስ ቀረበ፣ ካን ከምዛ ጉጥ ዘብለኒ ኮይኑ ስለ ዝተሰምዓኒ፣ ትሮፖ እየ ፈሪሐ ነይረ። ይትረፍ ሮዛ፣ ኣነ እኳ ከሳዕታ ንሓልፎም ከብደይ ሓቒፈ ዝነበርኩ። እዋይ፣ ስምዑ እስኪ፣ ኣምላኽ ተዓወቱ ኢሉና እምበር፣ ሰብ ዶ ሓይሊ ኣለዎ ኮይኑ? እዋ፣ ስለምንታይ እዮም ግን ንሰላማዊ ሰብ ዘጋፍዑ? ሓጢኣት ዶ ኣይኮነን? ከምኡ ፍጥረት ዘይብሎም ጨካናት ስለ ዝኾኑ እምበር፣ ሰላማዊ ህዝቢ ደኣ እንታይ በዲሉ እንቲ ሮዛ ጓለይ? ደሓር ከኣ ሎሚ መዓስ ኮይኖም ጀሚሮም? ካብ ጥንቲ ካብ ጥቅምቲ ምስ ተጻብኡና እኮ እዮም። በዓል ኣደይ ከዕልለና ከለዋ፣ ደግያት ደበብን ውቤን ዝበሃሉ ኣብዚ ከበሳና ብዙሕ ግፍዒ ፍጽሙ ከም ዝነበሩ እዮም ዝዛረባ። ኣብ እዋን ክራማት እንታይ ከም ዝተዘርአ ክስልዩ ከሪሞም፣ ቀውዒ ኣሳኺሮም ኣኽቲቶም ይምለሱ እሞ፣ ንዘይገበረ ወይ ኣብያ ንዘርኣየ ሰብ ኣብ እዝኑ ርሱን ቆሎ የእትውሉ ነይሮም ይብላና። ካብኡ ምብጋሲ ድማ ብዘበነ ውቤ ጸመመስ ውቤ ክብል ነበረ ዝበሃል። ጥልያን ኣብ ሃገርና ቅድሚ ምእታዉ እቲ ንሕድሕድካ ምውራር ኣብ ኩሉ ነይሩ እዩ። ምኽንያቱ ህዝቢ ከምዚ ናይ ሎሚ ስልጡን ኣይነበረን። ናይ ውቤ ወይ ናይ ተጋሩ ግኑን ዝገብሮ ነገር ግን እቲ ጭካነ እዩ። ኢሎም ዘረብኦም ከይወዱ ሮዛ ነገራቱ ኣሰንቢድዋ። በስመ ኣብ፣ ደቂ ሰብ ዶ ከምዚ ዓይነት ጭካነ ይፍጽሙ እዮም? እውይ ግፍዒ፣ እውይ ጭካነ። ኢላ ርእሳ እናሓዘት። ኣይ ኣይ፣ እዚ ግዳ ቀቀሊሉ። ሕሉፍ ሓሊፉ ሓደ ነውራም ትግራዋይ ናብ ሓደ ዓዲ ናይ ኣኮለ ግዛይ ቀውዒ ቀውዒ እናመጸ እኽሎም ጥራይ ዘይኮነ፣ ኣብ ነብሲ ወከፍ ለይቲ ሓንቲ ሰበይቲ ቀርቡለይ ብምባል ኣነዋሪ ተግባር ፍጽም ነይሩ ይብልዎ። ሓደ መዓልቲ እታ እምብዛ ጽብቕቲ ናይቲ ዓዲ ዝነበረ ሰበይቲ ዕጫ በጺሕዋ። በዓል ቤታ ህጡርን ምኩሕን እዩ ነይሩ። በሊ፣ እዚ ትግራዋይ ንዓይ ቀቲሉ ክወዘኪ ኣለዎ እምበር፣ ብህይወተይ ከለኹ ሰንከስ ኢሉ ሓልፈክን እዩ ኢልዋ። ንሳ ግን ኣዝያ ለባም ስለ ዝነበረት፣ ደሓን ዓቕሊ ግበር፣ በጺሐ ክምለስ እየ ብምባል ዝሓሰበቶ ጥበብ ተካፍሎ እሞ ክትከይድ ፈቕደላ። ብኸምዚ ንምሸቱ ናብቲ ትግራዋይ ዘለዎ ቦታ ምስ ከደት፣ ገለ ትመስል ምስ ረኣያ፣ እንታይ ዝኾነ ጨናዊት ኢኹም ኣምጺኹምለይ? ተላይ ካብ ቅድመይ ኣርሕቕዋ ኢሉ ከም ትምለስ ገይርዋ። እታ ሰበይቲ ጸጉራን ሰብነታን ብዕነን ካልእ መሬት ዘሕድግ ጨናን ዝላላ ኣምሲላቶ ስለ ዝኸደት እያ ክትዕወተሉ ክኢላ። ኣብ መወዳእታ ግን እቶም ዓዲ ምስ መረሮም፣ ኣንጻር እቶም ኣብ ዓዶም ዓስኪሮም ተኸኽ ዘብልዎም ተጋድሎ ገጢሞም ነቲ ገባር ክፉእ ቀቲሎሞ ይበሃል። ኣቡኡ ነቲ ገባር ክፉእ ዝነበሩ ራእሲ እውን ወዱ ግፍዐኛ ከም ዝነበረ ስለ ዝፈልጥ ሕነ ክፈዲ ፈተነ ንብሉ። ሎሚ እንሀልኪ ኢትዮጵያ ብዘይ ውግእ ሰላሕ ኢሎም ኣብ ውሻጠና ኣትዮም። ምዃን ንሳቶም እንታይ በዲሎም? ንሕና ካብ ታሪኽ ራእሲ ወልደንኪኤል ክንመሃር ነይሩና። ብምባል ዓሳኽር ጸላኢ ይትረፍ ንመንእሰያት ንጥኑሳት ከይተረፈ ብግፍዒ ይርሽኑ፣ ኣጥባተን ይቖርጹን ዓቕሚ ኣዳም ንዘይኣኸላ ኣንስቲ ሓዳር ብሓይሊ ይጋሰሱን ከም ዝነበሩ እናዕለልወን ነዊሕ ተጓዒዞም። ሮዛ ደድሕሪኦም እናሰዓበት ንዕላሎም ብኣንክሮ ክትሰምዖ ጸኒሓ። ማዶና ሳንቲሲማ። በስመ ኣብ። እዚኣቶም ግን እንታይ ዓይነት ፍጥረት እዮም? ዋእ፣ ሰብ ኣብ ልዕሊ ከምኡ ፍጡር ከምዚ ዓይነት ጭካነ ይፍጽም ድዩ? ንእንስሳታት እኳ ከምኡ ጌርካ ዘይትጭክነሎም? እወ ኣነ ካልእ ሰብ ኣብ ሃገርና ከምዚ ይግበር እዩ እንተዝብለኒ ክኣምኖ ምጸገመኒ ነይሩ። እናበለት ብምስትንታን ተዛሪባ። እዚኣቶም ሰብ ኣይኮኑን ሮዛ ጓለይ። ክንደይ ዓዲ ዘየንደዱ፣ ክንደይ ህዝቢ ዘየህለቑ። ዓድታት ባርካን ሰምሃርን ብኣታቶም እየን ኮባዲመን። ህዝበን ከኣ ንሱዳን ተሰዲዱ። ከም ሰብ ዓቕሚ ወፊሮም ከብቅዑ፣ ጀጋኑ ደቅና ምዉትን ቁስልን ምስ ገበርዎ፣ ዓንጻ ዓንጾ ንማዕጾ ከም ዝበሃል፣ ሕኖም ኣብ ልዕሊ ንጹህ ህዝቢ ይፈድዩ ነይሮም። ሎሚ ግን ህዝባዊ በርቲዓ ሽርከሎ ምስ ገበረቶም፣ ኣናሃልኪ ከም ኣናጹብ ጎዳጉዲ ተሰፊሮም ይፍክሩ ኣለዉ። ቁሩብ ነዛ ነፋሪት እያ ብልጫ ዘላቶም፣ ንሳ ኸኣ ዓይኒ ብለይ ስኒ ብለይ ኢላ ኣብ ፈቐዶ ምድርባይ ተዘይኮይኑ ዋጋ የብላን እዮም ዝብሉዋ እዞም ደቅና። ኣምሓራ ኸኣ ቀደም ኢና ንፈልጦም፣ ጀሃራን ፈኽራን እምበር ኩራጆ የብሎምን። እናበሉ ብኸምዚ ንሶም ብዛዕባ ተጋደልቲ ዘለዎም ኣፍልጦ ከዕልልወን፣ ንሳተን ድማ ህኽ ክብላ ዓዲ ገምበሎ በጺሐን። ኣብ እንዳ ሓደ ኣቶ በራኺ ዝፈልጥዎ ገዛ ቡን ሰትየን ኣብራኸን ስብር ምስ ኣበላ፣ ጽርግያ ቆሪጸን ጉዕዘአን ናብ ሰላዕ ዳዕሮ ኣቕኒዐን። ጸሓይ ክትመርር ስለ ዝጀመረት፣ ጽላላተን ዘርጊሐን ሰላዕ ዳዕሮን ዓጸናፍን ድሕሪ ምስጋር፣ መገዲ እምበይቶ ተተሓሒዘንኦ። ሮዛ ድኻም ክስምዓ ጀሚሩ እኳ እንተነበረ፣ ንመጀመርያ ግዜ ትሪኦ ብዝነበረት ስንጭሮታት ይኹን በብዓይነቱ ኣግራብ፣ ሳዕሪ ዝበልዓ ጠለ በጊዕን ከብትን መንፈሳ ስለ ዝተሓደሰ ብሓቦ ቀጺላ። ጸሓይ ብራኸ ወሲኻ ኣመና ክትብርትዕ ምስ ጀመረት፣ ኣብ እግሪ ሓንቲ ኦም ኮፍ ኢለን ጎረረአን ብማይ ኣተርኪሰን። ሮዛ ሓንሳብ ኮፍ ምስ በለት፣ ዳናጓ ረድረድ ስለ ዝበላ፣ መገዲ ምቕጻል ዓቐብ ኮይኑ ተሰሚዕዋ። ቁሩብ ጽንሕ ኢሎም ኣቶ በራኺ፣ "ንኺድ በላ!" እናበሉ ተበጊሶም። ሮዛ ጠጠው እንተኢላ ትወድቕ ኮይኑ ስለ ዝተሰምዓ፣ "ኣቦይ በራኺ፣ ሓንሳብ ባ ነዕርፍ።" እናበለት ኣንቃዕሪራ ጠሚታቶም። "እዋዕ፣ ንዕዳ ሓቦ ግበር እዛ ጓለይ፣ ምስ ቀረብና። ገብርኤላ ብዓባያ እኳ ከምኡ ዘይበለትሲ ንስኺ ደኺመ ክትብሊ ከለኺ ዘየምሕረልኪ? ኣብዚ ግብ ክንሓድር እንተኾይንና ኣብ እምበይቶ ክንመስሕ ኣለና። ምስ ሰብኣይኪ እባ ዕልል ክትሓድሪ? ኣጆኺ፣ ኣጆኺ እዛ ጓለይ ንዒ።" ምስ በልዋ፣ ንሰሎሙን ከይረኸበቶ መታን ከይትሓድር ስና ነኺሳ ብድድ ኢላ። ድኻማ ረሲዓ ምስ ሰሎሙን ዘሕለፈቶ ጥዑም ህይወት ጥራይ እናሓሰበት ድማ ብሓቦ ክትስጉም ጀሚራ። ኣብ ሓሳብ ጥሒላ ክትድሕር እንከላ፣ "ኣርክብ እባ፣ ዋዕ! ኣርክብ እባ ኣንቲ ሮዛ ጓለይ፣ ኣጆኺ፣ ዋዕ!" ይብልዋ። ከም ቆልዓ ዘብዘብ እናበለት ከኣ ተርክቦም። ከምዚ እናበለት ሓያል መገዲ ምስ ተጓዕዘት፣ ሰዓት 1 ገጸን እምበይቶ በጺሐን። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ እንከሎ ግን ጽሩይ ማይ ነይስተ፣ ኮይኑ ዕጫና ንሜዳ ከቲተ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ እንከሎ ግን ጽሩይ ማይ ነይስተ፣